حدا ሰብ ولا زي تفوتو فتاوي خايخون بزعاها خفلتهم زي قبو خفالات يواتكاغن اللو مخنياتو كل نجار نسابات اي نقدارن نعبات يخون كبر مسعان كابزيو زي جمر دارات زي ولو مفلات نزيد اللي نعبات يقالع سلازي دما انتاي لماني نقدار زويل نجار مفلات عاوي مفتح نايزوخونا حتى كل نجار بمخنيات أوزخنا العالم سلام انتاي كل التأذن حدا ملحاسن كم استغابنا انت حديثنا مالسو قلسيون تفتروا بعلا بزوح مسمعان وحد مزرابنا ترقف لومي كل سب بزعواها خفلطة زي قبوه ناي بحط خاميستر كخون زلوه شو عادتا ناي واد كفلتات كنقركاي أزا فيديو طغام نجار سلات تراخوالو لايك بمقوار جمرا نچانلنا حدش انت دا خوين قادما سبسكرايب بمقوار أول سدرهنا خون سب كله نيوعلو دخام اللوو بزعوا دخامو نسوات تزاربون مفتحي ويون مدحاني تراخوار لي خون نسب مدحاني تسابي زبهالون بمخنياتون خوين نجن كل نجار نساباي نقدارن مخنياتو أفز طوابكا مريس كان غتزارب اللويون كومنت زي خون نيرو سب تاريو زنباب قلص فترات مخانا نيرو بزعوا رسهم نمانم كيترافو زارو سوات عمو داتا يتعاسون زارو وبزي ممرازهم دما كبير واقع يخفلونيم نسخا دما أيواتكا زخي فتر أيواتكا نوالا حارسو كزارهم زي قباكا شو عادتا نجرات كنجراكا ازياتهم ألبرت أينشتاين بيواتا زنوارلو جزي نمانم ككافلو زي قبو مسترات يميلو تزاري ولهم نيرو شو عادتا نمانم كنزارهم زي قبانا نهيوات مسترات كداماي مستر عواتنان حيلنان حيلخا بتقوارار إيمبر نسوات عيتزارب مزحف قدساو سامسون حيال سابي نيروم حيلوون يرأى نيروم كوين قنا تنكارون حيلون أو صغرو مخان مستزاربا حيلو شينو يوم سلازي منج حيلخا ويهون تنكارا خاي تزارب مغنياتو نسأل عيخا نخدك عكا من قدي خات خافتلو إذا مالتكن نسوات أي تتوابع ويون أي تحجز مالت يخونن انتاي دا نعاوز زوقع خامسترات متفال قبا يخونن كتزارم تدا أخوين كون مستر حيلغان عاود كان تزارو لجزي بعلو زخاء بوتان جزينا اللوا قال أي نوالا حارسو كتنقرو زي بالكان نجر زحالة سحماء تاريك كايوم كابزو خونا نجر نلعلي ودسب أو هيواتو نقدميت كيسوقوم كابزو حزوا نجرات اتقداماي أبز حلفة هيواتو زتقاقيو جيجاتاتن زوصانو سانتاتن يوم كل سب ندحريت كتمت كالو تذكرو زي دالي حدا ويبوزح نهيوات معرافة اللوا سلازي إذا قدايزي بتعسى يخون يفوخصاني بزبل مخنيات نسترخ واسو كله يزرابن أزي ناتكان هيوات تاريخ كام مخانمتن تماد لاينتو أبتعودي بقات كابزلهم ويون مفتح قوقا خابز خولو سبات وصاي ما نمكفلتو زي قبا نهيوات كاخفاليو زحالفا جيجا حق تزارب كلخا كل جزي تزاراريو نعاخا زملكات نحاميت من رخي خاتفتر تحرزي فتوتخا ويون قربتخا نعاخا زنورون فقري أخبروتن أمنتن كقواد اللي زجمر دحرز دما نتقورم نقرات كلو نحج سرحخا مسناي غدام من النت كان تاريخ كان نودادرو كفاردوخا يجمرو نشتا جيجاخا مسناي قدام من النت كا حما تاريخان بمتحاز دما كم عاوي طفقات كالرأي جمر سلازي نابوزحنا هيوات أقرقر نخيطاتو زحالفا جيجاخان حما تاريخ كان نساوات يتكافل صالصاي نمانم كتزارو زي الكانجار زلكا أتوتن طقمات جنزب كانيم እቶትካ ዘይምንጋር ዘድልየሎ አንድ ምክንያት ኣብቲ እትነግሮ ሰብ ዘሕድሮ ጽልዋ እዩ እዚ ብኽልተ መንገዲ ክንሪኦ ንኽእል ዓብዪ እቶትን ንእሽቶ እቶትን ኢልና ዓብዪ እቶት ዘለካ እንተኾይኑ እቶትካ ኣብ ዝተዛረብካሉ ግዜ ስምዒት ግና ክትፈጥር ትኽእል ኢኻ ብተመሳሳሊ ድማ ትሑት ገንዘብ እንተደኣ ሃሊካ ንንዕቐትን ንዘለፋን ዓርስኻ ኢኻ ተቃልዕ እቶትካ ዝነገርካዮም ሰባት ኣብ ልዕሊኻ ምልጋፅን ምብጫውን ይጅምሩ ናይዛ ዓለም صور ኣመሓዳሪ ገንዘብ እዩ ሰብ ዝፈትወካ ድማ ገንዘብ ምስህልወካ ጥራይ እዩ ስለዚ መጠን እቶትካን ዘለካ ሃፍትን ንሰባት ትዛረብ ሰባት ብዝሪእዎ ነገር ጥራይ ብዛዕባኻ ዳገመቱ ይቐጽሉ ራብዓይ ንዋላ ሓደ ሰብ ክነገር ዘይብሉ ነገር መንፈታዊኻ መንጸላኢኻ ምዃኑ እዩ እዚ ኣዝዩ ሓረገኛን ከቢድን ሓበሬታ እዩ
ከባቢኻ ህላዌኻ እዩ። ስለዚ ድማ ሓቀኛ ፈተውትኻ ኩሉ ግዜ ዘይፍለጡ ክኾኑ ኣለዎም። ናይ ጸላእቲ ቀንዲ ዕላማ ናባኻ ቅድሚ ምብፅሖም ኣብ ጥቓኻ ዘለዉ ሰባት እዮም። እትፈትዎም ሰባት ኣብ ልብኻ ሓዞም ሚስጥር ድማ ግበሮም። ብተወሳኺ ድማ ብዛዕባ ጸላኢኻ ክትዕልል ከለኻ ኣብ ካልእ ቦታ ዘሎ ጸላኢኻ ምስቲ ብቀረባ ዘሎ ጸላኢኻ ይተሓባበር። ንመን ከም እትፈርሕን ንመን ከም ዘይተኣምንን ክትዛረብ ከለኻ ናይ ገዛእ ርእስኻ ድሕንነት እናጥፋእኻ ኢኻ ትኸድ። ስለዚ ብዛዕባ ሰባትን ኣብ ዓለም ካብ ዘለዎም ቦታን ብግልፂ ትዛረብ። ፈታዊኻ ይኹን ጸላኢኻ ኣብ ልብኻ ሕዞ። ሓምሻይ ንዋላ ሓደ ሰብ ክትዛረቡ ዘይብልካ ነገር ዕላማኻ እዩ። ኣብ ውሽጥኻ ሓደ ነገር ናይ ምግባር ድሌት ትሓድር ከሎ ንሰብ ተሎ ክትዛረብ የብልካን። ምክንያቱ ንዓኻ ዝተረኣየካ ዓብዪ ዕላማ ንሰብ ዘይክረኣዮ ይኽእል እዩ። ሓሳብካ ወይ እውን ዕላማኻ ሓሳብካ ምዃን ሓሊፉ ሓቂ ዝኾነሉን ብኣካል ቅርፂ ዝሕዘሉን መዓልቲ ስለ ዘሎ ክሳብ እቲ እዋን እቲ ዝመፅእ ትዕግስቲ ግበር። ነቲ ነገር ናብ ተግባር ንምቕያር ስራሕካ ጀምር እምበር ንሰብ ክትኣምን ኣይትፅዓር። ኮይኑ ግን ኣብ ጉዕዞኻ ምሳኻ ዝሰርሕ ሰብ ኣይትግበር ማለት ኣይኮነን። ሻድሻይ ንዋላ ሓደ ሰብ ክዝረብ ዘይብሉ ጉዳይ ሕሜት እዩ። ንኻልእ ሰብ ብዝሓመኻ ቁፅሪ ሕማቕ ኢነርጂ ዳተቐበልካ ኢኻ ትኸድ። ሎሚ ምሶም ኮንካ ንኻልእ ሰብ ዝሓመኻሎም ሰባት ጽባሕ ንዓይ እውን ከምኡ ኢሎም ምሕሳቦም ስለ ዘይተርፍ ኣባኻ ጽቡቕ ርድኢት ኣይህልዎምን። ስለዚ ናይ ሰብ ስሕተት ኣብ ቅድሚ ካሊእ ሰብ ኣይተቃልዕ። ሚስጥር ናይ ምስካን ብቕዓት ይሃለኻ። ምስ ተተሓሒዙ ድማ ብዛዕባ ስድራ ቤትካ እውን ምስ ሰብ ኣይትዛረብ። ኣብ ስድራ ቤት ዝተርፍ ጉዳይ ኣብ ስድራ ቤት ክተርፍ ኣለዎ። ዝኾነ ፈታዊ ይኹን ጸላኢ ኣብ ጉዳይ ገዛኻ ዳኛ ጌርካ ይተእቱ። ስድራኻ ብሰንኪኻ ድኻሙ እንተደኣ ተፈሊጡ ሕፍረትን ውርደትን ክስምዖ ይኽእል እዩ። ብተወሳኺ ድማ ንስኻ ሚስጥር ስድራኻ ስለዘይሓለኻ ጥራሕ ኣብ ቤተሰብካ ድሕንነት ሓደጋ ከኣቱ ይኽእል እዩ። ስለዚ መፍትሒ ክደሊ ኢልካ ካልእ ዝጎዳእካ ነገር ኣይትግበር። ሻውዓይ ንዋላ ሓደ ሰብ ዘይዝረብ ነገር ትልምኻ እዩ። ትልምኻ ንሰብ ምዝራብ ክልተ ጉድኣት ኣለዎ። ቀዳማይ ኣእምሮኻ ዝጥቀመሉ ሜላ ክኸውን ከሎ፣ ካልኣይ ድማ ናብ ሰባት ምስ በፅሐ ዝፈጥሮ ስምዒት እዩ። እዚ ክንብል ከለና ኣእምሮና ኣብ መንጎ ዝተገብረን ክግበር ዘለዎ ነገርን ዝፈልየሉ ሓደ መንገዲ በቲ ዝስምዐና ናይ ዕግበት ስምዒት ጥራይ እዩ። እዚ ማለት ነቲ ነገር ቅድሚ ምስርሑ እቲ ናይ ዕግበት ስምዒት እንተደኣ ረኺብዎ እቲ ነገር ከም ዝተገበረ ጌሩ ናይ ምቁፃር ባህሪ ኣለዎ። በዚ ምክንያት ድማ ነቲ ነገር ንምፍፃም ዘለዎ ድሌትን ሓይልን እንዳቐነሰ ይመፅእ። ትልምኻ ንሰባት ክትነግረሉ ዘይብልካ ካልኣይ ምክንያት ድማ ብምዝራብካ ምክንያት ኣብቲ ዝተዛረብካዮ ሰብ እተሕድሮ ስምዒት እዩ። ሓደ ሰብ ብተፈጥሮ ርእሱ ምስ ሰብ ናይ ምውድዳር ባህሪ ኣለዎ። እዚ ማለት ኣብቲ ልምኻ ዓወት ክትከውን ከተባብዕኻ ጥራይ ዘይኮነስ ኣብ ውሽጦም ናይ ውድድር ስምዒት እውን ክፍጠር ይኽእል እዩ። ንሃትካ ንምጉባዝን ንምልዋጥን ምሕሳብ ንኻልኦት መዘኻኸሪ ስንፍንኦም ክኸውን ይኽእል እዩ። ሰባት ድማ ብተፈጥሮ ስንፍንኦም ዝነግሮም ወይ እውን ሕፅረቶም ዘዘኻኽሮም ሰብ ኣይደልዩን። ስለዚ ርእሶም ምሳኻ ከወዳድሩ ይጅምሩ እሞ ኣብዚ ግዜ እዚ ድማ ቅንኢ ይፍጠር። እዚ ድማ ኩሉ ነገር ብኤነርጂ ዝኾነሉ ዓለም ኣብ ልዕሊኻ ብዘይትፈልጦ መንገዲ ፅልዋ ምፍጣሩ ይተርፍን። ስለዚ ክትገብሮ ዝሓሰብካዮ ነገር ብተግባር ጥራይ እንተደኣ ርኢኻ ኣብ ልዕሊኻ ዋላ ሓደ ሕማቕ ስምዒት ከይተፈጥረ ትኽክለኛ ለውጢ ክትፈጥር ትኽእል ኢኻ። ነዚ ድማ ቀዲምካ ምዝራብ ቋሪፅካ ነገራት ኣብ ልብኻ መሓዝ ክትለምድ ይግባእ። ለባም ሰብ እዞም 7 ነገራት ንዋላ ሓደ ሰብ ኣይነገረን። ንስኻ እውን ካብ ሎሚ ጀሚርካ እዞም ዝጠቐስኩልካ 7 ነገራት ምዝራብ ደው ኣብል። ክሳብ መወዳእታ ስለ ዝተኸታተልኩምኒ ኣዝየ ዘመስግን። ኣብ ቀፃሊ ብኻልእ መሃር ትሕዝቶ ንኽንራኸብ ነዚ ቻነል ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ እንተደኣ ጠቒሙኩም ድማ ላይክ ብምግባር ናብ ብዙሓት ንኽበፅሕ ግበሩ።